سلام نعكم يكون كبرات تخطاتلتي مدب أورا ستوديو نز channel أجايش زخونكم سبسكرايب شير كومنتن لايكن بمقبار سدرابيت كتكونني بتحتنا يحتكم أبزي دنبه تقاومو بروه منقسقاس تبهيلو كمسرت كالو واني حقي دفرت حزيو تبجيسو أب هزبن أب تقالستي ودباتن بزوح تقبالنا تقوى أنت زينبرو نبزحات من إسيات جن كفرحي أوتيو سقطهم سيرو ناب دفرت أمسيومي ببزحات سبات أتمامتا بفلاي دما بتي عبي ولدو نحادة أبال بروه منقسقاس كم حدا تقالاساي زيكونس كم حدا أرمين يوم زوسدو نيرم أنا بعليكوا أب أصلو أب زكايد كونفرنس نخخيت تناجيروني مسكتكو اتي كونفرنس بذكرى سماعتات كخفت سلزنبرو أنا دما اتي ذكرى سماعتات كجبر كجمر كله ندقى مسوطعهو نمنتاي ندقى خمزوطعهو مسحاتوتني أبال بروه متعي مخاني مس نغركوهم نسخاد كابتم منافق يعني اندخاء إلهم أفان يومني حدا أبال بروه منكسقاس بتناي بروه منكسقاس حقي كي تغيده حساباتو بنتعان خجلت زبل زتبابع عنكت سلزنبرو بزحت أبالات دما نزيب مسرت بمقبار اتي منكسقاس زي فلطو قرب زسكف أبها هلاتات يزرف كم زنبرة كلاتنا نفلطو حقيو اتي زسكف أزرارباتات زبلو زلقو جن تدق إلكا انت مرميركايو بزحكوا كاب حق زرحاق انت زي كونه حقي أبزي جزيئات سعد حصوت مخانا مفلات نايز تسعنوم أزراربا إنيرو قال جيزي دما بزح رديت زي بلوم دفرت معتاق طراي زحطو سف زي بلو مورال زتنكفو كبت زرباتاتي دربي نيرميم صلاتنا دما نزي أبها هلازي مزميزوم نتي أمونغنا زنبرة فللين خعبي عبي ترى تتاويتوميم بقندو جن غوسغوس بروح متاعي أب حدش تولدي أم من إسيات زتوكورة سلزنبرة بزحت من إسيات نتحسب تقبلهم أبغوني بروح نمتاعي نمسلاف جزي أي وسدلومن أم نفس وكف عدد ما نايبعلو مسارتات تخيلو يكالس نيري انتخونا جن ممحدار بروح نمتاعي كأش زبالكا جبر كأش جيرو ويلكا أي تجبر زبل مسلاحيزوم قدم نسوم أبنت كوينوم كجبرو زي كالو سف زي بالصرز خبرو تأزاز نام مسارتات نحلفو حد مرددا كفتر زي كل نام موجتن چقچقن زأتو مفلالات زفتر سلزنبره بزي خمزي زتبتنه قالسي مسرتات أزيو بزحي نيرو إزي ترايا نبرن بدحريت كوينوم زدقفو سب عقمي أعرخ بروه المتاعي بجنزب بنوات بمخري كبركتون زخقلو بسنكي أتعهزا بسنك محدرا تسفا قريتهم زقدفو بزحات نيرمهم كمي سبت اكب كمي سبت خطب انبر كمي سبت محدر زقودولو ممحدار بروه متاعي شعوز جمر عنوت كساب حجي يقصل الله كما جما مرؤو نصلاي زمحر زي مسل زنبره ጭራ ነብሪ ተሓዝ እንተሒዝካ ድማ ኣይትፈኑ ከም ዝበሃል እታ ጭራ ነብሪ ግዲ ፈንዮማ ኮይኖምስ ኣበይ ዳ ኣለዉ ኢልካ እንተሓተትካስ ገሊኦም ኣብ ብሩህ መጻኢ ከለዉ ዝጀመርዎ ዓመፅ ናብ ዕላምኡ ንኸብፅሑ ናብ ዝዓበየ ዓመፅ ተሰጋጊሮም ገለ ድማ ተስፋ ቆሪፆም እንታይ ገደሰና ኢሎም ኣፎም ሒዞም ስቕ ዝበሉ ብዘይካ ሓደ ሓደ ኣብ ሚድያ ኣለና ንምባል እትሰምዖም ከም ምስክር ሰባት ኣበይ ከም ዘለዉ ናብ ክንደይ ማእዝን ከም ዝተበተኑ ቆጻሪ ይቁጠሮም ክርስዖ ዘይክእል ግን ደጋጊሙ ኣብ ኣእምሮይ ዝመላለሰኒ ድሕሪ ግዜ ብዙሕ ምስ ተዓዘብኩ ምስ ፈለጥኩ
دقيمة ندحريت قصي كتمتو خلقو ناي فتحي ممهري أبو فتحي انتبالكو ناي بحق إزاي قانونكو أبروه متأي بحدا أبزنبر نالو جيزي محاري تسفى مكائل دقاقي مو زت حساس بنا زنبره محاري يبل عقمت سلعينا اندحر نفلت كوينا أنكيلنا يزلنا حساب قليل أيكونن نحنا حبيرنا كم مسرح حسابنا كم عوات نلعلي كالي أماراتي يبلنان كالي يترف انت تبعيسنا بحدا كنسرح ينخئلنينا اندحر دائلنا حساب بروح متأي قديفنا أبقزانا كوف انت دائلنا ቅድሚ ሕጂ ብዝበልናዮ ክንሕተት ጥራይ ዘይኮነስ ክንድቲ ሽፍታ ዝበልናዮ እቲ ሽፍትነት ናባና እዩ ክግልበጥ እዚ ኣቦ ወንበር እንከሎ መሓሪ ተስፋ ሚካኤል ዝተዛረቦ ዘረባ ሓቂ ኮይኑ ብግብሪ ተፈጺሙ እዩ ጥራይ ዘይኮነስ ንስንቂ ፍትሓውያን ንስንቂ ተቓለስቲ ንስንቂ ለባማት ዘገልግል ዓብን ዘረባን ምኽርን እዩ ነይሩ ብሩህ ምንቅስቃስ ዘንቀሎም ሓሳባት ወይ ድማ ማኒፌስቶ ንጸላኢ ኣርዒድዎ ጥራይ ዘይኮነስ ብግብሪ ናብ ቃልዕ ኣውፂዎ እዩ ንዘንቀሎም ሓሳባት ናብ ግብሪ ምትርጓም ዝኣበዮ ብሩህ መጻኢ ግን ካብ ዘረባን ምውዑዓን ሓሊፉ ኣብ ኣፍንጫ ጸላኢ ግን ክበጽሕ ኣይከኣለን ካብ ምስ ጸላኢና ምፍኽኻር ተሪፉ ነንሕድሕድና እንፈኻኸሮ በዚሑ ሓደ ካብቲ ብሩህ መጻኢ ዝኽተሎ ዝነበረ መምርሒ ሓደ ሰብ ኣባል ብሩህ መጻኢ ንምዃን ከማልኦ ዝግብኦ ሓደ ካብቲ መስፈርቲ እታ ቀዳመይቲ ሻዕብያ ሽፍታ እዩ በል ትብል እያ ብዓይኒ ሓቂ ብርግጽ ሻዕብያ ሽፍታ ምዃኑ ዘጠራጥር ነገር የብሉን ግን ከዓ እቲ ኣባል ክኸውን ዝተደለየ ሽፍታ ብምባልን ብዘይምባልን ክሓልፍን ክተርፍን ኣይነበሮን ሽፍታ ኣይብሎን እየ ምባልን ሻዕብያ ሽፍታ ኣይኮነን ምባልን በበይኒ እዩ እቲ ሽፍታ ኣይብሎን እየ ዝብል ሰብ ናይ ምድፋርን ዘይምድፋርን ሕቶ ጥራይ እዩ ዘለዎ ንኣብነት ኣብ ሓደ ቤተ ክርስቲያን ሓደ ቀሺ ንቦባእ ዝተኣከበ ሳንጣ ሙሉእ ገንዘብ ክሰርቕ 3 ሰባት እንተዳኣሪኦሞ በቲ ቀሺ ዝገበሮ ሪኦም ዝሓረቑ እቶም 3 ሰባት ኣቃልዕዎ እንተዝበሃሉ እቲ ሓደ ኣፍ ኣውፂኡ ደፊሩ ብርግጹን እቲ ቀሺ ክሰርቕ ስለ ዝረኣዮ ኣብ ቅድሚኡ ሰራቂ ክብሎ ይኽእል እዩ እቲ ካልኣዩ ድማ ብርግጽ እቲ ቀሺ ክሰርቕ ከሎ ብዓይኑ እኳ እንተረኣየ ንቐሺ ኣፍ ኣውፂእኻ ደፊርካ ዋላ እንተሰረቐ ሰራቂ ኣይበሃልን እዩ ኣምላኹ ደኣ ይሕተቶ ኢሉ ስቕ ክብል ይኽእል እዩ እቲ ሳልሳዮም ግን እቲ ቀሺ ከም ዝሰረቐ ብዓይኑ እናረኣየ ከሎ ኣይረኣኹን ኣይሰረቐን ኢሉ ዝኽሕድ እዩ እሞ ደኣ ሰለስቲኦም ንቤት ፍርዲ ምስክር እንተዝፅውዑ እቶም ክልተ እቲ ቀሺ ከም ዝሰረቐ ክምስክሩ እዮም እቲ ሳልሳዮም ግን እቲ ቀሺ ከም ዝሰረቐ ርኢኹ ንሱ ኣይሰረቐን ኣይረኣኹን ክብል ክምስክር እዩ ስለዚ እቶም ክልተ ሰባት ፍልልዮም ነቲ ቀሺ ኣብ ቅድሚኡ ሰራቂ ምባልን ዘይምባልን ኮይኑ ዜሮም ግን ኣብቲ ሓቂ ምርኻቦም ኣይተረፎምን ማለት እዩ ልክዕ እቶም ክልተ ተቓለስቲ ድማ ሽፍታ ምባል ዝቐሎን ሽፍታ ምባል ዝኸብዶን ዜሮም ኣብቲ ፍረ ቃልሲ ክራኸቡ እዮም ወረ ከም ዘለና ተመክሮስ ካብቶም ሽፍታ እናበሉ ዝተቓለሱስ እቶም ሽፍታ ከይበሉ ዝተቓለሱ ብግብሪ ዘድምዕዎ ይበዝሕ ብሩህ መጻኢ ብደገ ኮይኑ ንዝዕዘቦ ሰብ እቲ ደንበ ተቃውሞ ሓቢሩ ንኸይስጉም ካብቲ ሓላሊኹ ሒዝዎ ዘሎ ፈላላይ ስምዒታት ነፃ ዝኾነ እዩ ዝመስሎ ኣይፋሉ ነፃ እሞ ይነበረን የግዳስ ካብቲ ብዙሕ ጐሊሑ ዝተረኣየ ሓደ ኣብነት ንምቕራብ ንመራሕ ብሩህ መጻኢ ንምስጓግ ኣብ ዝተገብረ ውዲት ሕጋዊ ባይቶ ዘይፈልጦ ኣኼባ ንስምዒቶም ዝተገዝኡ ብዝተወሰኑ ሰባት ጌርካ ሕጊ ምጥዓስ ተራእዩ እዚ ሕጂ ብዛዕባ ብሩህ መጻኢ ንክዛረብ ዘገደደኒ ምኽንያት
ዋላ እኳ ኣብ ቀረባ ግዜ ዝተፈጸመ ዝሓለፈ ታሪክ እንተኾነ ጨጓሩ ንውሽጢ ጌርካ ደጊኡ እናቃናጀኻ ኣብ ክንዲ ዝሓድሽ ወለዶ መንእሰይ ዝመሃረሉን ዝምከረሉን እቲ ዝነበረ ሓቀኛ መልክዕ ብሩህ መጻኢ ዘርኢ መስትያት ሸፊንካ ባዕልኻ ብዝሰራሕካዮ መረፅን ንስምካን ተራኻ ንዕብዩ ኣጉሊሑ ብዘርኢ ካልእ ሰብ ከም ዝተጋገየ እምበር ንስኻ ቁኑዕ ከም ዝነበርካ ክትነግር ምውዓል ማለቶም ኮይኑ ብልቢ ዝተቃለሱ ምሳኻ ዝነበሩ ፍትሓውያን ተስፋ ቆሪፆም ኩሉ ገዲፎም ፀግዖም ሒዞም ኮፍ እንተበሉ እኳ ነቲ ዝነበረ ሓቂ ታሪክ ብሩህ መጻኢ ዝረኣይዎ ካብ ምምስካር ዓዲ ዝውዕሉ ኣይመስለንን። ክቡራት ተኸታተልቲ ኣነ እውን ኣባል ብሩህ መጻኢ ስለ ዝኾንኩ ካብዚ ዝዛረቦ ዘለኹ ነፃ ኮይነ ስለ ዝኾንኩ ዘይኮነ ከቕርቦ ስለ ዝግባኣኒ እዩ። እዚኣ ክትፈልጡለ የደልየ ብዝተረፈ ቴንኪዩ ሳብስክራይብ ላይክ ኮመንትን ሸርን ክትሕግዙ ንምትሕትና ይሓተኩም ቴንኪዩ